ዕጡቓት ሑቲየን ብመንገዲ ኤርትራ ካብ ኢራን ደገፍ ይረኽቡ ኣለዉ ተባሂሉ ንገለ የመናውያን ሓለፍቲ ብምጥቃስ ብዝተፈላለያ ማዕከናት ዜና ክጋዋሕ ዝቐነየ ካብ ሓቂ ዝረሓቐ ዝተፈብረኸ ወረ ከም ዝኾነ ሚኒስትሪ ጉዳያት ወጻኢ ኤርትራ ገሊጹ። ሚኒስትሪ ጉዳያት ወጻኢ ሎሚ 31 መጋቢት ኣብ ዘውጽኦ 11 ነጥብታት ዝሓዘ መግለጺ፣ መንግስቲ ኤርትራ ነዚ ምስቲ ሓንሳብ ኣብ ኤርትራ መደበራት እስራኤል ኣሎ፣ ሓንሳብ ድማ መደበራት ኢራን ኣሎ ዝብል ብምድግጋሙ ኣሰልቻዊ ዝኾነ ቅንጣብ ሓቂ ዘይብሉ ወረ ጠቢቑ ዝተናፈሰ ወረ ክከታተሎ ምጽንሑ ጠቒሱ፣ ነዚ ምንጩ እውን መን ምዃኑ ኣጸቢቑ ዝፈልጦ ዘይሞያውን ዘይስነ ምግባራውን ተግባር ብምኹናን፣ ንመርገጺ ኤርትራ ኣብ ጉዳይ የመንን ምዕባለታቱን ዘነጽር መብርሂ ሂቡ ኣሎ። ምሉእ ትሕዝትኡ ኣብ ናይ ጽባሕ ፈነወና ከነቕርቦ ኢና። ኣብ ዞባ ሰሜናዊ ቀይሕ ባሕሪ መሬት ብግቡእ ኣብ መዓላ ንኽውዕል በብኸባቢኡ ሰፊሕ መደብ ምዕቃብ ማይን ሓመድን ከምኡውን ኣብ ምርግጋጽ ውሕስነት መግቢ ዘተኮረ ሕርሻዊ ንጥፈታት ክሰላሰል ምዃኑ ኣመሓዳሪት ዞባ ወይዘሮ ጽጌረዳ ወልደገርግስ ካብ 27 ክሳብ 29 መጋቢት ኣብ ንኡስ ዞባ ዳህላክ ዑደት ብምክያድ ምስ ነበርቲ ኣብ ዝገበረቶ ርክብ ሓቢራ። ወይዘሮ ጽጌረዳ ብደረጃ ዞባ ዝተዓማ ዓበይቲ ቁጠባውን ልምዓታውን መደባት፣ ንጥፈታት ምዕቃብ ማይን ሓመድን፣ ብፍላይ ድማ ኣብ ርሑቕ ከባቢታት ዝተዋደዱ ማሕበራዊ ኣገልግሎታትን ካልእን ዝምልከት ዝርዝራዊ መብርሂ ሂባ። ኣስዒባ ወይዘሮ ጽጌረዳ ምምዕባል ጸጋታት ሃገር ኣብ ሰብኣዊ ዓቕምና ስለ ዝምርኮስ፣ መስርሕ ትምህርቲ ከም ዝድለ ክስጉምን ተምሃሮ ብቑዕ ትምህርትን ፍልጠትን ንኽሰንቁን ሞያ ንኽዓጥቁን ዝምድና ወለዲ፣ ተምሃሮን መምህራንን ክሕይል ብምትሕስሳብ፣ ጽፉፍን ኣድማዕን ምሕደራ ንምርግጋጽ ኣብ ዝመጽእ እዋን ኣብ ዝቃናዕ መስርሕ ምርጫታት ኣመሓደርቲ ከባቢ ህዝቢ ብንቕሓት ክሳተፍ ኣዘኻኺራ። ነበርቲ ደርቡሽትን ድሕልን ብወገኖም፣ መንግስቲ ኣብ ከባቢኦም ዘሰላስሎ ዘሎ መደባት ኣብ ምዕባሊኦም ምዕባለ ከባቢኦምን ዓብዪ ኣስተዋጽኦ ይገብር ምህላው ብምምልካት፣ ንምድንፍዑን ዘሎ ሕጽረታት ንምምላእን ብትግሃት ክዓዩ ምዃኖም ኣረጋጊጾም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደገርጊስ ኣብ መወዳእታ፣ ታሪኻዊ ቦታታትን ኣሰራትን ድሕሪ ምዕዛብ፣ መግለጺ መንነትና፣ ታሪኽናን ፍሉይነትናን ዝኾኑ ቅርስታት ብግቡእ ክልለዩን ክዕቀቡን ብምልባው፣ ጸገም ኣገልግሎት ዝስተ ማይ ንምፍታሕ ነበርቲ ዝሳተፍዎ ፍታሕ ክግበረሉ ምዃኑ ኣረጋጊጻ። ብምኽንያት እቲ 13 ዓመቱ ኣቑጺሩ ዘሎ ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን፣ ኣብ ዝተፈላለያ ሃገራት ዝርከቡ ዜጋታት ካብ ሽወደን ተበጊሱ ብጀርመን ሓሊፉ ኣብ ስዊዘርላንድ ዝዛዝም ናይ ብሽክለታ ጉዕዞ ከካይዱ ጀሚሮም። ዕላማ ናይቲ ጉዕዞ ብሽክለታ ንሓቂ ሰላም፣ ፍትሕን ኤርትራን ኣብ ትሕቲ ዝብል ቴማ ዝካየድ ዘሎ ጉዕዞ፣ ባይቶ ጸጥታ ውድብ ሕቡራት ሃገራት ሓላፍነቱ ኣብ ትግባረ ናይቲ ብ13 ሚያዝያ 2002 ዝተዋህበ ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ከልዕል፣ ዓማጺ ጎበጣ ልኡላዊ መሬት ኤርትራ ብኢትዮጵያ ከብቅዕ፣ ከምኡውን ኣብ ልዕሊ ኤርትራ ዝተስገደደ ዘይሕጋውን ዘይፍትሓውን እገዳታት ክለዓል ምሕጽንታ ንምቕራብ ምዃኑ ተገሊጹ። ብመሰረት ዝበጽሓና ሓበሬታ፣ እቲ መደብ ንክልተ ሳምንታት ዝካየድ ኮይኑ፣ ሎሚ 31 መጋቢት ካብ ከተማ ዩቶበሪ ሽወደን ተበጊሱ፣ ብዝተፈላለያ ከተማታት ጀርመን ሓሊፉ፣ 13 ሚያዝያ ኣብ ከተማ ጀኔቫ ስዊዘርላንድ ምስ በጽሐ፣ ተሳተፍትን ካልኦት ዜጋታትን ኣብ ቅድሚ ቤት ጽሕፈት ውድብ ሕቡራት ሃገራት ንፍትሕን ሓቅን ዝጽውዕ ድምጺ ህዝቢ ኤርትራ ከስምዑ መደብ ተታሒዙ ኣሎ። እቶም ኣብቲ ጉዕዞ ዝሳተፉ ዜጋታት ንእግረ መንገዶም በቶም ንራህዋ ሃገሮምን ህዝቦምን ከይተሓለሉ ዝቃለሱ ማሕበረ ኮማት፣ ሃገራውያን ውዳቤታት፣ ከምኡውን ንፍትሕን ሓቅን ዝድግፉ መሓዙት ኤርትራ ወጻእተኛታት እናተሰነዩን እናተመርሑን ክጓዓዙ ምዃኖም፣ ኣብ ዘዕርፉለን ከተማታት ድማ ንሓቀኛ ምስሊ ኤርትራ ዝገልጽ ጽሑፋት ክዝርግሑ፣ ንሰበ ስልጣን ናይተን ከተማታት መዘክራት ከቕርቡ፣ ከምኡውን ምስ መሓዙት ኤርትራ ዝኾኑ ዜጋታት ዝተፈላለየ ሃገራት ክላዘቡ ምዃኖም ተፈሊጡ። ብ28 መጋቢት ኣብ ዝተቓንዐ ገምጋም ንጥፈታት ሚኒስትሪ ትምህርቲ ዞባ ማእከል፣ ሚኒስተር ሰመረ ርእሶም፣ ተምሃሮ ንትምህርቲ መሰረት ኩሉ መጻኢኦም ገይሮም ኣበርቲዖም ክጽዕርሉ መተሓሳሰቢ ኣቕሪቦም። ወኪል ኤሪና ሓበን በላይ ንዘዳለወቶ ጸብጻብ ያሲን ሳልሕ ከቕርቦ እዩ። ተምሃሮ ተፈጢሩሎም ዘሎ ዕድላት ትምህርቲ መሰረት ኩሉ መጻኢኦም ገይሮም ኣበርቲዖም ክጽዕሩ ሚኒስተር ትምህርቲ ኣቶ ሰመረ ርእሶም ንሓፈሻዊ ኩነታት ትምህርቲ ኣብ ዞባ ማእከልን ውጽኢት ቀዳማይ ሰሚስተርን ንምግምጋም ኣብ ዝተኻየደ ኣኼባ ኣተሓሳሲቡ። ብ28 መጋቢት ኣብ ዝተቓንዐ ገምጋም ሚኒስተር ሰመረ መንእሰይ ከም ኣኳሳኹስኡ ስለ ዝዓብን ህንጡይነት ዘለዎ ዕድመ ስለ ዝውንንን ወለዲ ምስ ኩሎም ዝምልከቶም ኣካላት ሕብረተሰብን ትካላትን ንተምሃሮ ኣብ ምእዛን ብውህደት ክሰርሑ ከም ዝግባእ ኣስሚሩሉ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል ኣቶ በላይ ሃብተጋብር ድማ፣ ዕላማ እቲ ኣኼባ ኣብ ቀዳማይ ሰሚስተር ንዝተራእዩ ጉድለታትን ድኽመታትን ብምልላይ፣ ኣብ ካልኣይ ሰሚስተር ዝበለጸ ውጽኢት ንኽምዝገብ ንምጽዓር ምዃኑ ጠቒሱ፣ ኣብ ቀዳማይ ሰሚስተር ኣብ መባእታ 92 ሚእታዊት፣ ኣብ ማእከላይ 85 ሚእታዊት፣ ኣብ ካልኣይ ደረጃ ድማ 70 ሚእታዊት እኳ እንተሓለፉ፣ ዝረአ ዘሎ ምቁራጽ ክግታእ ሓያል ጻዕሪ ከም ዘድሊ ኣገንዚቡ። ኣብ ዞባ ማእከል ደቂ ኣንስትዮ ብቑጽሪ ጥራይ ዘይኮና፣ ብብቕዓት እውን ተወዳደርቲ ይኾና ምህላወን ዓቢ ብልጫ ከም ዝኾነ ዝጠቐሰ ኣቶ በላይ፣ ትሑት ተገዳስነት ተማሃሮ፣ ብመደብ ዘይምጽናዕ፣ ድኻማት ንዘርእዩ ተማሃሮ ዘይምሕጋዝ፣ ከምኡውን ትሑት ምቁጽጻር ወለዲ ካብቶም ቀንዲ ጠንቂ ምትራፍ ምዃኖም ብምንጻር ድማ፣ ወለዲ ንደቆም ኣብ ትምህርቶምን ባህርያቶምን ክከታተልዎም ብምዝኽኻር፣ ህዝቢ መምህራን ንምትብባዕ ንዝገብሮ ኣበርክቶ ብዝሓየለ ክቕጽሎ ተላብዩ። ተሳተፍቲ ብወገኖም፣ እርጋን ዘለወን ኣብያተ ትምህርቲ ክጽገና፣ ዓቕምን ብቕዓትን መማህራን ዝዓብየሉ መንገዲ ክፍጠር፣ ኣብያተ መጻሕፍቲ ዘይብለን ማእከላይ ደረጃ ኣብያተ ትምህርቲ ክግበረለን ዝብሉን ካልኦትን ለበዋታት ኣቕሪቦም። ብምትሕብባር ኤምባሲ ሃገረ ኤርትራ ኣብ ሕቡራት መንግስታት ኣሜሪካን ሃገራዊ ሽማግለ ኤርትራውያን ኣሜሪካውያንን ቅኒት ሓሳብ መሪሕ ተግባር ኣብ ትሕቲ ዝብል ቴማ ብ28ን 29ን መጋቢት ኣብ 29 ከተማታት እታ ሃገር ሰፊሕ ኣኼባታት ህዝባዊ ዘተ ተቓኒዑ። እዚ ካብ ኣባላት ኤምባሲ ኤርትራ፣ ሃገራዊ ሽማግለ ኤርትራውያን ኣሜሪካውያንን ወከልቲ ቆንስላዊ ጉዳያትን ብዝርከብዎም 45 ሰባት ዝተመርሐ ዘተ፣ ሃገራዊ ህንጸትን መኸተን ኣብ ትሕቲ ስሙር ሓባራዊ ሃገራዊ መረዳእታ ዘርእስቱ፣ ንሕሉፍን ህልውን ኩነታት ብምዝማድ ወድዓዊ ገምጋም ዝህብ፣ ንኣቃውማ፣ ዕማማት፣ ኣድላይነትን ተራን ናይቲ ቅድሚ ክልተ ዓመታት ዝቖመ ሃገራዊ ሽማግለ ኤርትራውያን ኣሜሪካውያን፣ ከምኡውን ምቕያር ኤርትራዊ ወረቐት መንነት ዝምልከት ሰለስተ ቀንዲ ዛዕባታት ዘጠቓለለ እዩ ነይሩ። ኣብቲ ኤርትራዊ ህዝባዊ ዘተ ዝተሳተፉ ልዕሊ 8500 ዜጋታት፣ ነቲ ዛጊት ተጨቢጡ ዘሎ ዓወታት ንምዕቃብን ንምሕያልን መኸተኦም ብምድልዳል፣ ጽላል ኩሉ ሃገራዊ ውዳቤታት ዝኾነ ሃገራዊ ሽማግለ ኤርትራውያን ኣሜሪካውያን ብምስሳንን ኤርትራዊ ወረቐት መንነት ንምቕያር ወጺኡ ዘሎ መደባት ብጽፈት ብምስላጥን ሽርሕታት ተጻባእትን ንምፍሻል ብሓደ ቃናን ድምጽን ኣረጋጊጾም። ንሳቶም ወሲኾም፣ ነቲ መበል 13 ዓመቱ ዘቑጸረ ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ኣጋጣሚ ብምግባር፣ ካብ ሽወደን ናብ ቤት ጽሕፈት ውድብ ሕቡራት ሃገራት ጀነቫ ተበጊሱ ዘሎ ምእንቲ ሰላምን ፍትሕን ኤርትራ ዝተሰምየ ናይ 13 መዓልታት ጉዕዞ ብሽክለታ ዘድሊ ወጻኢታት ንምሽፋን ዝውዕል 23,000 ዶላር ድሕሪ ምውፋይ፣ ኣህጉራዊ ማሕበረሰብ ነቲ ልዕልና ሕጊ ረጊጹ፣ ልኡላዊ መሬት ኤርትራ ጎቢጡ ዘሎ ስርዓት ወያነ ጎስዩ፣ ኣብ ልዕሊ ኤርትራ ዘጽንዖ ዘይፍትሓዊ እገዳ ከልዕል ጸዊዖም። ኣብ ሳዋ ተደኲና እትርከብ ቤት ትምህርቲ ዋርሳይ ይከኣሎ፣ ናይ ዓመተ 2014-15 ኣካዳሚያዊ ንጥፈታታ ብ27 መጋቢት ዛዚማ። ኣብቲ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ብርጋደር ጀነራል ተኽለ ልብሱ፣ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ፣ ካልኦት መኮንናት፣ ዕዱማት ኣጋይሽን ተማሃሮ ኣባላት 28 ዙርያን ዝተረኽብሉ መዛዘሚ ጽምብል፣ ዳይሬክተር ቤት ትምህርቲ ዋርሳይ ይከኣሎ ኣቶ ቀሪት ግርማይ ኣብ ዘስምዖ ቃል፣ ሎሚ ዓመት ካብ ኩለን ዞባታት ዝመጹ 42.6 ሚእታዊት ደቂ ኣንስትዮ ዝርከብኦም ኣስታት 11,500 ተማሃሮ ናይ 12 ክፍሊ ትምህርቶም ከም ዝዛዘሙ ሓቢሩ። ቤት ትምህርቲ ዋርሳይ ይከኣሎ ዘሰላሰለቶ መደባት ትምህርቲ መዘና፣ ተወሳኺ ትምህርቲ፣ ቅድመ መርመራ፣ ኣካዳሚያዊ ብቕዓት ተምሃሮ ዘዕቢ ብቪድዮ ዝተደገፈ ትምህርታዊ መደብ፣ ከምኡውን ኣካዳሚያውን ስፖርታውን ውድድራት ከም ዘጠቓልልን ዘተባብዕ ውጽኢት ከም ዝነበሮን ኣቶ ቀሊት ወሲኹ ገሊጹ። ቤት ትምህርቲ ዋርሳይ ይከኣሎ ኪኖ ኣካዳሚያዊ ትምህርቲ ምስ ምስራጽ ክብርታትን ምምልማል ብቑዓት መንእሰያትን ተኣሳሲሩ ዝኸይድ ሃብታም ተመክሮ ዝቕሰማ ምዃና ድማ ኣስሚሩሉ። ኣብ መወዳእታ፣ ኣብ ኣካዳሚያዊ ትምህርቶም ልዑል ነጥቢ ብምምጻእ ጸብለል ንዝበሉ ተምሃሮ፣ ከምኡውን ንብሉጻትን ኣብነታውያንን መምህራን ሽልማት ተዓዲሉ። ኣብ 2003 ዝተኸፍተት ቤት ትምህርቲ ዋርሳይ ይከኣሎ ዛጊት ኣስታት 170,000 ተምሃሮ ኣምሂራ ኣላ። ኣብ ዞባ ማእከል ንኡስ ዞባ ፓራዲዞ ተደኲኑ ዝርከብ ኮማዊ ሆስፒታል ቤት መኻእ ዝነበሮ ሕጽረታት ተማሊእሉ ዝምስገን ኣገልግሎት ይህቦም ከም ዘሎ ተጠቀምቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብቲ ኮማዊ ሆስፒታል ብዝረኽብዎ ዘለዉ ኣገልግሎትን ኣስተምህሮን ነብሰ ጾራት ክሳብ ግዜ ወሊድ ብስሩዕ ይከታተላ ከም ዘለዋ፣ ከምኡውን ኣገልግሎት ክታበት፣ ወለንታዊ መርመራ ደምን ካልእን ስለ ዝወሃብ ጥዕንኦም ተዋሒሱ ከም ዘሎ ሓቢሮም። ኣብ ዝሓለፈ ዓመታት ኣገልግሎት ሕክምና ዓይኒ ንምርካብ ናብ ማይ ተመናይን ጎዳይፍን ክኸዱ ይግደዱ ምንባሮም ዝጠቐሱ እቶም ነበርቲ፣ ኣብዚ እዋን እዚ ግን እቲ ኣገልግሎት ብቐረባ ኣብ ኮማዊ ሆስፒታል ቤት መኻእ ክረኽብዎ ብምብቅዖም ካብ ኮለልን ወጻኢታትን ከም ዝደሓኑ ኣብሪሆም። ኣባላት ኮማዊ ሆስፒታል ብወገነን ብዝወሃብ ኣስተምህሮታትን ሞያዊ ምኽርን ንቕሓት ሕብረተሰብ ብሓፈሻ፣ ናይ ኣዴታት ድማ ብፍላይ ክብ ኢሉ ምህላው ብምሕባር፣ ንዝበለጸ ውጽኢት ጎዳእን ልምድታት ኣብ ምግታእ መሪሕ ተራ ክጻወታ ተላብየን። ሓላፊት ኮማዊ ሆስፒታል ቤት ምኻ ዶክተር ጽገሬዳ መሓሪ ኣብ ዝሃበቶ ሓበሬታ፣ እቲ ትካል ኣገልግሎታት ምክትታል ጥዕና ኣደን ህጻንን፣ ናይ 24 ሰዓታት ኣገልግሎት ህጹጽ ረድኤት፣ ፊዚዮተራፒ፣ ምክትታል ሕማም ሽኮር፣ ሕክምና ዓይንን ስንን፣ ከምኡውን ኣገልግሎት ራጅን መወልዳንን ከም ዝህብ ገሊጻ። ኣብቲ ኮማዊ ሆስፒታል መዓልታዊ ካብ 50 ክሳብ 60 ሕሙማት ከም ዝረኣዩ ዝሓበረት ዶክተር ጽገሬዳ፣ ኣብ ውሽጢ 3 ወርሒ ልዕሊ 3000 ህዝቢ ግቡእ ሕክምናዊ ኣገልግሎት ከም ዝረኸበ ብምንጻር፣ ኣባላት ናብ ዓድታት ንኡስ ዞባ በሪኽ ብምንቅስቓስ ጥዕና ኣዴታትን ህጻናትን ከም ዝከታተሉ ሓቢራ። ምዕዛዝ ተሳታፍነት ተምሃሮ ብቐንዱ ድማ ናይ ደቂ ኣንስትዮ ኣብ መኣዲ ትምህርቲ ኣብ ንቕሓት ሕብረተሰብ ከም ዝምርኮስ፣ ስለዚ ድማ ኣብ ምብራኽ ንቕሓት ዘተኮረ ጎስጓሳት ክሕይል ኣብ ንኡስ ዞባ ሽዕብ ኣብ ዝተቓንዐ ኣኼባ ተገሊጹ። ኣብቲ ብዛዕባ ንጥፈታት ትምህርቲ ኣብቲ ንኡስ ዞባ ዝዘተየ ኣኼባ፣ ኣብ መስርሕ ምምሃርን ምስትምሃርን ዘሎ ብልጫን ድኽመትን ብዝርዝር ክቐርብ እንከሎ፣ ኣብ ምጅማር ትምህርቲ ዝረኤ ምድንጓይ፣ ከምኡውን ምቁራጽ ልዑል ቆላሕታ ተዋሂቡ ንምውጋዱ ብዕቱብ ክስራሓሉ ከም ዝግባእ ተዘትዩሉ። ርእሰ መምህር ካልኣይ ደረጃ ቤት ትምህርቲ ስዉእ መሓመድ ስዒድ ሸምሲ፣ መምህር እስማዒል ሳልሕ ኣብ ዘቕረቦ ጸብጻብ፣ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ከኣ ብፍላይ ምስ ናይ ዝሓለፈ ዓመት ክነጻጸር እንከሎ ከም ዝነከየ፣ ሰበኽ ሳግማዊ መነባብሮ፣ ድኹም ምክትታል ወለድን ካልእን ድማ ገለ ካብቶም ጠንቅታት ምዃኖም ኣብሪሁ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሺድ መሓመድ ዑስማን ብወገኑ፣ ወለዲ ጥቕምን ኣገዳስነትን ትምህርቲ ተገንዚቦም ንደቆም ናብ መኣዲ ትምህርቲ ክሰዱ ብምልባው፣ ኣብ ከባቢኦም ተሃኒጸን ንዘለዋ ትካላት ትምህርቲ ክከናኸንወን ኣዘኻኺሩ። ተሳተፍቲ ድማ ዝዋረድ ዘሎ ማሕበራዊ ኣገልግሎታት ብሓፈሻ፣ ኣገልግሎት ትምህርቲ ድማ ብቐንዱ ኣብ ምዕባሌኦምን ምዕባለ ከባቢኦምን ዘለዎ ልዑል ኣበርክቶ ብምግንዛብ፣ ደቆም ናብ ትምህርቲ ክሰዱን ብግቡእ ክከታተሉን ምዃኖም ኣረጋጊጾም። ዝኸበርኩም ተኸታተልትና፣ ኣህጉራዊ ዜናታት ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ምክትታልኩም ክትቅጽሉ ደጊምና ንዕድም።